ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣበሳሪ ምጅማር ናይ ወርልድ ቱር ውድድር ሳንቶስ ቱር ዳውን ኣንደር ረቡዕ 22 ጥሪ ብኻልኣይ መድረኹ ቀጺሉ ተኻይዱ። ኣብዛ ካልኣይቲ መድረኽ ተቐዳደምቲ ካብ ታኑዳ ተበጊሶም ኣብ ታኑዳ ትዛዘም 128.8 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብ ቀዳማይ መድረኽ ሓደጋ ምውዳቕ ዘጋጠሞ ኣባል ቲም ቪዝማ ሆላንዳዊ ዲልያን ኣቨን ባርላ ኣብዛ ካልኣይቲ መድረኽ ኣብ መበገሲ ቦታ ኣይተረኽበን። ቲም ቪዝማ ካብ ዝሓለፉ ዓመታት ብሰንኪ መውደቕቲ ተቐዳደምቲ ብዝያዳ ግዳይ ክትከውን ዝተራእየት ጋንታ እያ። እዛ ጋንታ ካብ ዝሓለፉ ክልተ ናይ ውድድር ዓመታት ብጠቕላላ 23 ተቐዳደምታ ኣብ ግዜ ጸወታ ብዘጋጠሞም ሓደጋ ውድድሮም ኣቋሪጾም ናብ ቤቶም ከምርሑ ተገዲዶም። ነዛ ካልኣይቲ መድረኽ እውን ኣውስትራልያዊ ኣባል ቦራ ሃንስግሮሀ ሳም ዌልስፎርድ ክዕወተላ እዩ ዝለዓለ ግምት ተዋሂቦ ናብ ውድድር ኣትዩ። ኣብ መወዳእታ ዓባይ ጉጅለ ሃዲማ ንባዕሉ ጉጅለ ጠርኒፉ ኣብ ዘካየደቶ ቅጽበታዊ ውድድር እቲ ኣብ ፈለማ 2 ኪሎ ሜትር ምስ ሸውዓተ ርእሱ ወዲቑ ዝነበረ ኣባል ቦራ ሃንስግሮሀ ሳም ዌልስፎርድ ንግምታት ተንተንቲ ከይዕበረ ንውድድሩ ብ3 ሰዓትን 1 ደቂቕን 22 ካልኢትን ብምዝዛም ዕዉት ካልኣይ መድረኽ ሳንቶስ ቱር ዳውን ኣንደር ኮይኑ፣ ሳም ዌልስፎርድ ድማ ናይ ሳንቶስ ቱር ዳውን ኣንደር ናይ መድረኽ ዓወቱ ናብ ሓሙሽተ ከደይቦ እንኮ ብጠቕላላ ናብ ናይ ብሽክለታ ሞይኡ ድማ መበል 11 ጸወትኡ ጸንቢሉ። ኣባል ኢንተር ማርሸ ቤልጂማዊ ኣርኖ ማሬት፣ ኣባል ኮፊዲስ ፈረንሳዊ ብሪያን ኮካር ድማ ካብ ዕዉት ዌልስፎርድ ግዜ ከይከሰሩ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራውያን ተቐዳደምቲ ኣባል ሙቪስታር ቻምፒዮን ኤርትራ ናትናኤል ተስፋጽዮን መበል 13 ቻምፒዮን ኣፍሪቃ ሄኖክ ሙሉብርሃን ድማ መበል 114 ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ሻሙናይ ተርታ ሒዙ ዝኣተወ ሆላንዳዊ ዶኒ ቫን ፖፐል ኣብ ግዜ ቅጽበታዊ ውድድር ብዝኽተሎ ሓደገኛ ቅጽበታዊ ውድድር ካብ ዝሓዞ ሻሙናይ ተርታ ናብ መበል 118 ተርታ ተደፊኡ። በዚ መሰረት ዕዉት ክልተ መድረኻት ኣውስትራልያዊ ሳም ዌልስፎርድ ብ6 ሰዓትን 27 ደቂቕን 40 ካልኢትን መሪሕነቱ ዓቂቡ። ኣባል ኢንተር ማርሸ ቤልጂማዊ ኣርኖ ማሬትን ኣባል ቲም ቪዝማ ብሪጣንያዊ ማቲው በርናን ብተመሳሳሊ ብ14 ካልኢታት ድሒሮም ካልኣይን ሳልሳይን ኮይኖም ይኽተልዎ። ኣባል ሙቪስታር ናትናኤል ተስፋጽዮን ብ20 ካልኢታት ድሒሩ መበል 19፣ ኣባል XDS ሄኖክ ሙሉብርሃን ድማ ብተመሳሳሊ 20 ካልኢታት ድሒሩ መበል 117 ተርታ ሒዙ ኣሎ። ብነጥቢ ሳም ዊልስፎርድ ብ60 ነጥቢ መሪሕነቱ ስፊሑ ኣሎ። ጀርመናዊ ኣባል ሊድል ትሬክ ቲም ቶርን ቲቱንበርግ ብ38 ነጥቢ ይስዕቦ። ብሪጣንያዊ ማቲው ዎልስ ብ29 ነጥቢ ሳልሳይ ተርታ ሒዙ ኣሎ። ኣባል ሃገራዊት ጋንታ እስራኤል ፈርጉስ ብራውኒንግ ብ41 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ዛክ ሜሪጅ ብ15 ነጥቢ ይስዕቦ። ስጳኛዊ ኣባል ሙቪስታር ሃቪየር ሮሞ ብ10 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ማቲው በርና መሪሕነቱ ብሉጽ መንእሰይ ዓቂቡ ኣሎ። ብጋንታ ኣልፔሲን ዲሱኒ ቀዳመይቲ ኮይና ትቕጽል ኣላ። ሳንቶስ ቱር ዳውን ኣንደር ሓሙስ 23 ጥሪ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 147.5 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣሰልጢኒ ቤልጂማዊት ክለብ ኢንተር ማርሸ ኣይኬ ቨስቢክ ብመንገዲ ቢንያም ግርማይ ናይ ሞኑመንት ዓወት ምምዝጋብ ናይ ነዊሕ እዋን ሕልሞም ከም ዝነበረ፣ ነዚ ሕልሚ ድማ ኣብ 2025 ተግባራዊ ንክኸውን ተስፋታት ኣሕዲሮም ምህላዎም ገሊጹ። ካብ 2021 ጀሚርና ክሳብ ሎሚ ብመንገዲ ቢንያም ግርማይ ናይ ሞኑመንት ዓወት ከነምጽእ ከም ንኽእል እዩ ነይሩ ሓሳብና። ቢንያም ዋላ እኳ ዝሓለፈ ዓመት ሰለስተ መድረኻት ኣብ ዙር ፈረንሳ ይተዓወት፣ ከም ድሌትና ቀጺሉ ምዕባለ ቢንያም ግርማይ ናብ ናይ ሞኑመንት ዓወት ከምርሐና እዩ ድሌትና። እዚ ድማ እቲ ዝዓበየ ናይ 2025 ዕላማ ናይ ጋንታና እዩ ክብል ገሊጹ። ቪስቤክ ወሲኹ፣ ድሌታትና ኩሉ ግዜ ኣብ ናይ ክላሲክ ውድድር ተወዳደርቲ ምዃን እዩ። ካብኡ ቀጺልና ኣብ ፖዲየም ምድያብን ኣብ ናይ ሞኑመንት ውድድራት ድማ ኣገዳሲ ተራ ምጽዋትን ኣብ ፓሪስ ሩባይክ ዝለዓለ ደረጃ ክንሕዝ እምነት ኣለኒ። ኣብ ዝሓለፉ ዓመታት ኣብቲ ውድድር ኣንጸባሪቕና ኢና። ኣብ ዝሓለፉ ኣርባዕተ ውድድራት ፓሪስ ሩባይክ ካብ ኣርባዕተ ኣጋጣሚታት ምውጻእ 10 ኮይንና ውድድርና ዛዚምና ኢና ክብል ገሊጹ። ሓደ ካብ ናይ ኩሉ ስጳኛዊ ተቐዳዳማይ ሚጌል ኡንድራኤን ታዴ ፖጋቻን ኣብዚ ሓድሽ ዓመት ስፖርት ኣብ ዝኣትወሉ ዘሎ ግዜ ናይ ዝሓለፈ ዓመት ዓወታቱ ኣብዚ ዓመት ትርጉም ከም ዘይብሉን ናይ ዝሓለፈ ዓመቱ ዓወታቱ ረሲዑ ከም ብሓድሽ ክጅምር ከም ዘለዎ ኣብቲ ምስ ማርካ ኣብ ዝተፈላለየ ኩርናዓት ኣተኪሩ ዘካየዶ ቃለ መሕትት ገሊጹ። ሚጌል ኡንድራኤን ነቲ ኣብ 2024 ቱር ዲ ፍራንስ፣ ጂሮ ዲ ኢጣልያን ቻምፒዮን ዓለምን ክልተ ናይ ሞኑመንት ውድድራት ዝተዓወተ ታዴ ፖጋቻ ብውልቁ ከም ዘይፈልጥ ገሊጹ። ብድሕሪኡ ታዴ ፖጋቻ ጽቡቕ ዝኾነ ናይ ጋንታ ኣቃውማ ኣለዎ ዝበለ ኡንድራኤን ኣብ 2023 ሓደጋ ምውዳቕ ኣጋጢምዎ ነይሩ። ዝሓለፈ ዓመት ግን ኣዝዩ ሓያል ነይሩ። ክዝክሮ ዝደሊ ንሓድሽ ዓመት ውድድር ኣብ እትጅምረሉ ግዜ ዝሓለፈ ዓመት ዝተዓወትካላ ትርጉም ኣልቦ ክብሎ ይደሊ ክብል ገሊጹ። እቲ ኮኾብ ተቐዳዳማይ ታዴ ፖጋቻ ቅድሚ መጠንቀቕታ ሚጋኤል ኡንድራኤን ነቲ ጉዳይ ኣቐዲሙ ዝፈለጦ ይመስል። ፖጋቻ ኣብዛ ዓመት ከካይዶም ወጢኖም ዘለዉ ውድድራት ልዕሊ ናይ ዝሓለፉ ዓመት ብመጽናዕቲ ዝተደገፉ ይመስሉ። ወግዓዊ ተሳትፎ ታዴ ፖጋቻ ቮልታ ስጳኛ ዛጊት መዓልቦ ዘይረኽበ ዝኸይድ ዘሎ ጉዳይ እዩ። ክለቡ ብዛዕባ ናብ ቮልታ ስጳኛ ትልእኽ ጋንታ ክትሕብር ሕጂ ግዜኡ ከም ዘይኮነ ድሒራ መፋርቕ ናይዚ ዓመት ውድድር ሃላውነት ፖጋቻ ቮልታ ስጳኛ ከተረጋግጽ ምዃና ኣፍሊጣ ኣላ። ምስታፍ ታዴ ፖጋቻ ኣብ ቮልታ ስጳኛ ግን ከም ሚላን ሳን ሬሞ ዘይተርፍ ይመስል። እዞም ክልተ ውድድራት ዛጊት ታዴ ፖጋቻ ክዕወተሉ ዘይከኣሉ ውድድራት እዮም። እዚኦም ድማ ኣብ 2025 ከካይዶም ድሌታት ከም ዘለዎ ይንገር። ስሎቫኪያዊ ተኸላኻላይ ፒኤስጂ ሚላን ስክሪኒያር ናብታ ብጆሴ ሞሪኖ ትዕለም ቱርካዊት ክለብ ፌነርባህቸ ክጽንበር ከም ዝተሰማምዐ ስፖርትስ ዲጂታል ኣብ ጸብጻብ ኣጋዊሓ። ብመሰረት ስምምዕ ሚላን ስክሪኒያር ረቡዕ ኣብ ኢስታንቡል ቱርኪ ሕክምናዊ መርመርኡ ንምክያድ ቆጸራ ሒዙ ከም ዘሎ ኣብ መርበብ ሓበሬታ ወሲኻ ገሊጻ። ሚላን ስክሪኒያር ኣብ ኢንተር ሚላን ዝነበሮ ቁመና ዳግማይ ኣብ ፒኤስጂ ክሃንጾ ብዘይምኽኣሉ ብኣሰልጣኒ ፒኤስጂ ስጳኛዊ ሉዊስ ኤንሪኬ ተመራጺ ክኸውን ኣይከኣለን። ክኢላ መስርሕ ምስግጋር ተጻወትቲ ፋብሪዚዮ ሮማኖ ድማ ምስግጋር ሚላን ስክሪኒያር ናብ ፌነርባቸ ብልቓሕ እዩ ክበሃል ዝጸንሐ ዜናታት ብምንጻግ እቲ ስሎቬካዊ ብቐዋምነት ናብታ ቱርካዊት ክለብ ምምርሑ ወግዓዊ ገይሩ። ፌነርባቸ ፊርማ ስክሪኒያር ክትረክብ ዝኸኣለት ንቐንዲ መቀናቐንታ ጋላታሳራይ በሊጻ እያ። ሚላን ስክሪኒያር ኣብዚ ናይ ውድድር ዓመት ኣብ ሓሙሽተ ናይ ሊግ ሓደ ፈረንሳ ግጥማት ጥራይ እዩ ቀዋምነት ምስ ብጹዓት 11 ናብ ሜዳ ክወርድ ክኢሉ። ጀርመናዊት ክለብ ቦሩስያ ዶርትመንድ ሰሉስ ምሸት ኣብ ሻውዓይ ግጥም ቻምፒየንስ ሊግ ኤውሮጳ ኣብ ቦሎኛ ምስዓራ ስዒቡ ንጀርመናዊ ዓላሚኣ ኑሪ ሳሃን ካብ ስርሑ ምእለያ ኣፍሊጣ። ዶርትመንድ ኣብ ናይ 2025 ውድድራት ኣብ ኣርባዕተ ተኸታተልቲ ግጥማት ስዕረት ክትቀምስ ብምኽኣላ እያ ኑሪ ሳሂን ግደኣን ምስኣን ስርሑ ክኸውን ተገዲዱ። ኣብ ዝሓለፉ ክልተ ናይ ቡንደስሊጋ ግጥማት ብፍራንክፈርት ሆልስተን ኬል ዝተሰዓረት ቡንደስሊግ ካብ ቀዳሞት ኣርባዕተ ጋንታታት ናይቲ ሊግ ብ7 ነጥቢ ድሒራ 10ይ ተርታ ሒዛ ኣላ። ናይ ቅድም ተጻዋታይ እታ ጋንታ ዝነበረ ኑሪ ሳሂን ኣብ ክራማት ናይ ዝሓለፈ ዓመት ንኤደን ተርዚ ተኪኡ መዝነት ምዕላም ዶርትመንድ ተረኪቡ። ቅድሚኡ ኣብ ቱርካዊት ክለብ ኣንታልያ ስፖርት ከም ቀዋሚ ኣሰልጣኒ፣ ኣብ ቦሩስያ ዶርትመንድ ድማ ከም ተሓጋዚ ኣሰልጣኒ ኤዲን ተርዚች ኮይኑ ሰሪሑ። ድሒሮም ዝወጹ ዘለዉ ዜናታት ከም ዝሕብርዎ፣ ቦሩስያ ዶርትመንድ ንክሮኤሽያዊ ዓላሚ ኒኮ ኮቫች ክሳብ ምዝዛም ናይዚ ዓመተ ውድድር ብግዝያውነት ክመርሓ ክትቆጽሮ ኣብ ስምምዕ ምብጻሕ ኣብ ጀርመን ሰፊሕ ዝርግሐ ዘለዋ ጋዜጣ ቢልድ ሓቢራ። ድሕሪ ምዝዛም ናይዚ ዓመተ ስፖርት ግን ዶርትመንድ ካብ ኤሪክ ተን ሃግ፣ ሰባስቲያን ሆኔብን ሮጀር ሽሚድን ብቐዋምነት ናይ ምቁጻር መደብ ከም ዘለዋ ቢልድ ወሲኻ ሓቢራ። ናይ መወዳእታ ስርሑ ኣብ ወልስበርግ ዝነበረ ኮቫክ ኣቐዲሙ ንሞናኮ፣ ባየር ሙኒክን ፍራንክፈርትን ዝኣመሰላ ጋንታታት ዓሊሙ ዝነበረ ኣሰልጣኒ እዩ። ኣብዚ ናይ ጥሪ ዕዳጋ ተጻወትቲ ካብ ናይ ዝሓለፉ ዓመታት ኣካይዳ ኣብ ዝተፈለየ ተጻወትቲ ናብ መስርዓ ኣብ ምምላእ ትርከብ ማንቸስተር ሲቲ ኣብ ዝሓለፉ መዓልታት ንኡዝቤኪስታናዊ ኮዛኖቭን ብራዚላዊ ተኸላኻላይ ቪቶር ሬይስን ኣፈሪማ። ንግብጻዊ ዑመር ማርሙሽ ድማ ናብ መስርሕ ሲዘንስ ከተግዕዞ ናይ መዓልታት ሕቶ ኮይንዋ ዘሎ ማንቸስተር ሲቲ ንወዲ 18 ዓመት ተኸላኻላይ ሪያል ቫላዶሊድ ጁማ ባህ ከም ዘፈረመቶ ፋብሪዚዮ ሮማኖ ሓቢሩ። ማንቸስተር ሲቲ ነቲ ወዲ ሰራሊዮን ዝኾነ ተኸላኻላይ ክንደይ ገንዘብ ወጻኢታት ጌራትሉ ፍሉጥ ኣይኮነን። ናይ ቀጻሊ መደብ ማንቸስተር ሲቲ ኣብ ልዕሊ ባህ ናብ ፈረንሳዊት ክለብ ለንስ ብልቓሕ ምፍናው እዩ። ጁማ ባህ ምስ ክለቡ ቫላዶሊድ 12 ናይ ላሊጋ ግጥማት ዘካየደ ሓደ ካብ ትስፉዋት ኣፍሪቃውያን ተኸላኸልቲ እዩ። ካብ ዜናታት ማንቸስተር ሲቲ ከይወጻና ብውዕል 4 ዓመታት ካብ ፓልሜራስ ናብ ማንቸስተር ሲቲ ዝተጸንበረ ቪቶር ሬይስ ስለምንታይ ኣብ ሓዳስ ክለቡ ማንቸስተር ሲቲ ቁጽሪ 22 ማልያ ክለብስ መሪጹ ኣብ ዝተሓተተሉ፣ ኣነ ቁጽሪ 22 ማልያ ዝመረጽኩሉ ምኽንያት ካብቲ ኣብ ኣርሰናል ማልያ ቁጽሪ 2 ለቢሱ ዝጻወት ዊልያም ሳሊባ ብ10 ዕጽፊ ስለ ዝበልጽ እየ ክብል ኣገራሚ መልሲ ሂቡ። ስጳኛዊት ክለብ ባርሴሎና ኣብ ዝቕጽሉ መዓልታት ንውዕል ክልተ ወሰንቲ ተጻወትቲ ከተናውሕ ምዃና ተገሊጹ። ምስታ ጋንታ ዝነበሮም ውዕል ከናውሑ ተሰማሚዖም ዝርከብ ስጳኛዊ ኣካፋላይ ፔድሪን ኡራጓዊ ናይ ማእከል ተኸላኻላይ ሮናልድ ኣራኮን እዮም። እዞም ክልተ ተጻወትቲ ክሳብ ክራማት 2030 ምስታ ካታሎናዊት ጋንታ ክቕጽሉ ኣብ ምሉእ ምርዳእ በጺሖም ኣለዉ። ባርሳ ቅድሚ ምዝዛም ናይዛ ሒዝናያ ዘለና ሰሙን ድማ ንፌርማ ናይዞም ክልተ ተጻወትቲ ወግዓውነት ከተልብሶ ትጽቢት ተገይሩላ ኣሎ። ኣብ ምጅማር ናይዚ ወርሒ ኣራኮ ስሙ ምስ ጁቬንቱስ ምትሓዝን ካብ ባርሴሎና ክወጽእ ከም ዝደለየን ክጋዋሕ ድሕሪ ምጽናሕ፣ ስፖርቲንግ ዳይሬክተር ባርሳ ፖርቱጋላዊ ዴኮ ግን ነቲ ኡራጓዊ ኣብ ዞባ ካታሎንያ ክጸንሕ ከም ዘእመኖ ምንጭታት ይሕብሩ። ተጎቲቱ ዝጸንሐ ጉዳይ ምስግጋር ተኸላኻላይ ማንቸስተር ሲቲ ካይል ዎከር ናብ ኤሲ ሚላን ኣብ መወዳእታ መዕለቢ ምብጽሑ ጋዜጣ ዴላ ስፖርት ሓቢራ። መሰረት እዛ ጋዜጣ፣ ዎልከር ብቐዋምነት ናይ ምግዛእ ኣማራጺ ብዘለዎ ን12 ኣዋርሕ ብልቓሕ ናብ ሳን ሲሮ ክግዕዝ ኣብ ስምምዕ ከም ዝተበጽሐ ሓቢራ። ዎልከር ኣቐዲሙ ምስ ኢንተር ሚላን ዝርርብ ጀሚሩ እኳ እንተነበረ፣ ኣብ ጉዳይ ደሞዝ ኣብ ምርዳእ ክበጽሕ ብዘይምኽኣሉ ድማ ኤሲ ሚላን ነቲ ጉዳይ ኢዳ ሓዊሳ ንዝበዝሐ ካብቲ ዎከር ሰሙናዊ ዝኽፈሎ 150 ሽሕ ክትከፍል ፍቓደኛ ብምዃና ድማ ነቲ መስርሕ ጨውያቶ ኣላ። ምስግጋር ዎከር ካብ ኢቲሓድ ናብ ሳን ሲሮ ሓሙስ ወይ ዓርቢ ናይ መወዳእታ መፈጸምትኡ ክረክብ ትጽቢት ይግበር። ዎከር ሕክምናዊ መርመርኡ ድሕሪ ምዝዛም ክሳብ ናይ ስራሕ ፍቓድ ዝረክብ ናብ ኢንግሊ ክምለስ ምሕታቱ ድማ ብማልያ ሚላን ዘካየዶ ቀዳማይ ጸወታ ዝመጽኣ ወርሒ 2 ጥሪ ኣብ ደርቢ ዲላ ማዶኒና ኣንጻር ኢንተር ሚላን እዩ ክኸውን። ብመሰረት ሕጊ ሴሪኣ ሓንቲ ናይቲ ሊግ ጋንታ ኣብ ሓደ ናይ ውድድር ዓመት ንሓደ ብሪጣንያዊ ተጻዋታይ ጥራይ ከተፈርም ዝፍቀዳ ብምዃና ኤሲ ሚላን ማርኮስ ራሽፎርድ ናይ ምምጻእ መደባታ ምሉእ ብምሉእ ክስረዝ ክኢሉ እዩ። ክቡራት ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።